ጽድቂ ንገብር እንተኾይና ናብ ሕቑፊ አብርሃም ክንከይድና ሃብታም ሰብኣይ ሃብታም ነበረ ነገር ግን ርህራሄ ኣይነበሮን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሓደ ቦታ ጴጥሮስ ዝተባህለ ኣቦ ነበሩ። እዚ ጴጥሮስ ዝተባህለ ኣቦ ኣዝዩ ክፉእ ተኸታት ዘይፈቱ ካብ ምንባሮ ዝተላዕለ ዘኣልቦ ምሕረት ዝብል ቅፅል ስም ሂቦሞ ነበሩ ወይ ከዓ ምሕረት ዘይብሉ ዝብል ስያመ ሰይሞሞ ነበሩ። ናይዚ ኣቦ ታሪክ بخمس يقصل هيوت ملو بمجوت زنبر كوينو استفلالي مغبي لبسي بمغيار اندا نبر خلو كاب علتات حدا معالتي حدا دخا بتافدغ غزو يمصمو مغب كوها لمن ابز غزي زي بيتروس تبعال ابو اغلغاليناتو مغبي حيزو نابو يمص نبرمو كابت حيزو وز نبر باني ويكا مغبتات ببانو يرو دربي يلو تدخخ أنا زباني العلو دايرو مالوتي منجدو قتيلو كده قدوس بيتروس نزنجر الزجبرة رهاري هلو زي كونا سنديولو كابو نخرحق إلو سلم زنبرة جن نزغي تملكته بانو على العلو دايجبرة منجدو قتلا شعو ليتي مسكونة قدوس بيتروس دكاسة عبزك أسلو بزي حدا رأي تزرعي ورأي بسقام بيمانون ملاختي تملكته توم بسقام زنبرو كاب صحي شوعات عزفي زصلم عقاننتي تملكته توم بيمانو زنبرو خا كاب صحي شوعات عزفي بانصاو زبره بروحان ملاختي تملكته مالتي عبز غزي زيزو ملاختي ناتنا يا نفس زيا ولا حنتي جبر صدقي اي ترخبان انداولو توم عقاننتي بسقامو زنبرو كزارو خلو تملكته اتوم بيمان زنبرو ملاختي عزيم حزنو بطفات نايتا نفسي عزيم تكزو اتوم بسقامو زنبرو جن ذا نفس زيا نابيدنا اتيا يا بمبال كحغوسو جمرو كابتوم بيمانو زنبرو ملاختي حدا ملاخا ذا نفسي قبر صدقي الوارو يبلايلو كريا كبتشا كمرمرا يلو مسقربه انه ذا نفس زيا بزيكا اتا باني نتسب سندولو نتدخاسب سندولو كارو الحنت قبر صدقي كرخبلا ايكالن ابز غزي ازي تكزه ازي حزن ذا نفس زيا ولا حنت قبر صدقي ولا مزيكا تاباله بمبال نتومسو زنبرو ملاختي حبرو يبلنا نو ابز غزي قدوس بيتروس كابراي حلمو ويكا كات زريو زنبره تبرابره صباحيتو قا سغا مغا كيبله دما كل زلو نبرتو بمشات ندخاتات مصوتو كمون انه زابوزي ግብር ቅድስና ግብር ጽድቂ መንፈሳዊ ህይወት ክነብር ምስ እግዚአብሔር አምላክ ህይወት ሙሉ ተሕልፎ ተሰማምዐ ከመውን ካልእ ሰብ ክለምኖ መጸሞ እዚ ሰብ እዚ ምንም ነገር ዝህቦ ኣይረኸበሉን ወይ ከዓ ንዕኡ ዝኸውን ምንም ነገር ስለ ዘይነበረ ነፍሱ ናብ ሓደ ሰብ ሸይጡ እነሆ እቲ ዋጋ ናይቲ ነፍሱ ዝሸጦ ነቲ ድኻ ሰብ ሃቦ እቲ ሃብታም ሰብ ከዓ ገዚኡ መግዛእቱ ምስ ወደአሉ ዛቦዚ ኣብ ገዳም ብምእታው ቀትሪ ብጾም ጸሎት ለይቲ ብስግደን መጽሐፍቲ ብምንባብ ተጸምደ ንእግዚአብሔር ብመንግሥትና አስሚሩ ከዓ መንግሥተ ሰማይ ወረሰ ይብልና በረከተውን ናይዘን ቅዱስ አቦ ምስኩልና ይሁን። ስለዚህ ካብዞም ናይዞም አቦዚኦም እንመሃሮ ታሪክ ብዙሕ እሞ ንሕናውን ክንልግስ ይግበአና ትዘለና ንሕዋትና ክንካፍሎ ይግበአና እዩ። ከምቲ ሃብታም ሰብኣይ ኣብ ሉቃስ 16 ዘሎ ክንከውን የብልና። ሃብታም ሰብኣይ ሃብታም ነበረ፣
ነገር ግን ርህራሄ ኣይነበሮን። እቲ ድኻ ሰብኣይ ደሞ ድኻ ነበረ ነገር ግን ኣየማረርን ነይሩ። መወዳእትኦም ክርአ እንከሎ እቲ ድኻ ሞተ ወይ ኣልዓዛር ሞተ ናብ ሕቕፊ ኣብርሃም ከደ ይብል። እቲ ድኻ ናብ ሕቕፊ ኣብርሃም ከደ ክብል እንከሎ እቲ ሃብታም ሞተ ተቐብረውን ኢልዎ ማለት እዩ። ስለዚ ግብሪ ጽድቂ ንገብር እንተኾይና ናብ ሕቕፊ ኣብርሃም ክንከይድ ይግባአና እዩ። ናብኡን ክንከይድ ኢና። ክፉእ ነገር ንገብር እንተኾይና ከዓ ተቐብረ ዝብል ስያመ ክወሃበና እዩ። ተቐቢርና ኣብዚ መሬት እዚ ንተርፍ ማለት እዩ። እቲ ሃብታም ነዌ ሃብታም ነይሩ ግን ከዓ ኣይህብን ነይሩ ተቐብረ ኢልዎ። ኣልዓዛር ከዓ ድኻ ነይሩ ኣየማረርን ከዓ ነይሩ ናብ ሕቕፊ ኣብርሃም ከደ ኢልዎ ማለት እዩ። ቅዱስ ዮሃንስ ኣፈወርቅ ሃብታም ኮይንካ ነፋጋይትኹም ክትህብ ክትክእል ኣለካ፣ ድኻ እንተኮይንካ ከዓ ከተማርር የብልካን ኣይተማርር ይብል። ስለዚ እቲ ሃብታም ብዘይመሃቡ ተቐብረ ታሪኹ ኣብዚ መሬት ተፈጸመ። እቲ ድኻ ብዘይምምራሩ ናብ ሕቕፊ ኣብርሃም ከደ ዝብል ቃላት ኣለዎ። ስለዚ ንሕና እውን ናብ ሕቕፊ ኣብርሃም ክንከይድ ዘለና ነካፍል ወገናትና ነርዳ። እግዚአብሔር አምላክ በዘማቦ ጌሩ ዝምሃረና ክብርን ምስጋናን ንዕኡ ይኹን። አሜን።